ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ባንኪ ልምዓት ኣፍሪቃ ናብ ኢትዮጵያ መጠንቀቕታ ምስዳዱ፣ ሕቡራት መንግስታት ኣሜሪካ ብዛዕባ ናብ ኤርትራ ዘቕንዐ ፖሊሲኣ ብዝምልከት ዝተሓደሰ ዘርጊሓቶ ዘላ ጽሑፍ፣ ኣብ ኣዲስ ኣበባ ግፋ ኤርትራውያን ይቕጽል ምህላዉ ምግላጹን፣ ፈረንሳ ኣብ ኒጀር ዝጸንሓ ኤምባሲ ንዘይተወሰነ እዋን ክትዓጽዎ ምውሳና ምሕባሩን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ባንኪ ልምዓት ኣፍሪቃ ኣብ ኢትዮጵያ እቲ ናብ ማእሰርትን መጥቃዕትን ሰራሕተኛታቱ ዘስዓበ ፍጻመ ሙሉእ ብምሉእ እንተዘይተፈቲሑ፣ ምስ ኢትዮጵያ ኣብ ዘሎ ዝምድና ኣሉታዊ ጽልዋ ከሕድር ከም ዝኽእል ኣጠንቂቑ። መንግስቲ ኢትዮጵያ ብዛዕባ ማእሰርቲ ሰራሕተኛታት እቲ ባንኪ ብዝምልከት ዘካየዶ ምርመራ ሓበሬታ ከም ዘይሃበ እውን እቲ ባንኪ ኣፍሊጡ ኣሎ። ምስዚ ተኣሳሲሩ፣ ትካል ፋይናንስ ኮንቲነንታል ብረቡዕ ዓለም ለኻውያን ሰራሕተኛታቱ ካብ ኢትዮጵያ ብህጹጽ ክወጹ ምዃኖም ኣፍሊጡ እዩ። ባንኪ ልምዓት ኣፍሪቃ ቅድሚ ሓደ ወርሒ ኣብ ዘውጽኦ መግለጺ፣ ክልተ ሰራሕተኛታቱ ብዘይሕጋዊ መንገዲ ብሓይልታት ጸጥታ ኣብ ከተማ ኣዲስ ኣበባ ተኣሲሮም ኣካላዊ መጥቃዕቲ ከም ዝበጽሖም ኣፍሊጡ ነይሩ እዩ። እቲ ባንኪ ነቲ ኣብ ወርሒ ጥቅምቲ ዘጋጠመ ፍጻመ ምግሃስ ዲፕሎማስያዊ መሰላት ክብል እዩ ገሊጽዎ። እቲ ባንኪ ብዛዕባ እቲ ጉዳይ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ድሕሪ ምሕባሩ፣ ዓለም ለኻውያን ሰራሕተኛታት እቲ ባንኪ ንሰዓታት ተኣሲሮም ድሕሪ ምጽናሕ ከም ዝተፈትሑ እውን እቲ መግለጺ ኣብ ወርሒ ሕዳር ኣፍሊጡ ነይሩ እዩ። እቲ ትካል ድማ ሎሚ ኣብ ዘውጽኦ መግለጺ፣ እቲ ዘጋጠመ ፍጻመ ኢትዮጵያ ምስ ባንኪ ልምዓት ኣፍሪቃ ዝገበረቶ ስምምዕ ውልቃዊ ዲፕሎማስያዊ ስምምዓት ካልእ መሰላትን ሓላፋታትን ብዓቢኡ ዝጥሕስ እዩ ኢሉ። ነዚ ፍጻመ ስዒቡ እቲ ባንኪ ኣብ ናይ ሎሚ መግለጺኡ መንግስቲ ኢትዮጵያ ምሉእን ግሉጽን ምርመራ ከካይድ ከም ዝሓተተ እውን ጠቒሱ። ካብዚ ወጻኢ ፕሬዚደንት እቲ ባንኪ ዶክተር ኣኪንዊሚ ኣደሲና፣ ምክትል ፕሬዚደንት እቲ ባንኪ ዘጠቓለለ ላዕለዋይ ልኡኽ ናብ ኢትዮጵያ ከም ዝለኣኾ ኣብ መግለጺኡ ጠቒሱ ኣሎ። እዚ ብላዕለዎት ሰበ ስልጣን መንግስቲ ኢትዮጵያ ምስ ሰራሕተኛታት እቲ ባንኪ ከዘራርብ ዝተለኣኸ ልኡኽ ዝገበሮ ትዕዝብቲ፣ እቲ ጉዳይ ብዘዕግብ መንገዲ ከም ዘይተፈትሐ ዘመልክት ምዃኑ እቲ ፕሬዚደንት ገሊጹ። ኢትዮጵያ ከኣ ኣብ ርእሲ እቲ ብሰንኪ ዕዳ ኣጋጢምዋ ዘሎ ፋይናንሳዊ ቅልውላዋት ምስ ባንኪ ልምዓት ኣፍሪቃ ኣብ ዘይምስምማዕ ምእታዋ፣ ነታ ሃገር ናብ ዝኸፍአ ፋይናንሳዊ ኩነታት ከየምርሓ ተሰጊኡ ኣሎ። ፕሬዚደንት ባንኪ ልምዓት ኣፍሪቃ፣ ሰራሕተኛታት እቲ ባንኪ ብዘይ ፍርሒ ስርሖም ከካይዱን ኣብ መላእ እታ ሃገር ክዛወሩ ከም ዝኽእሉን ምሉእ እምነት ከም ዘይተረኽበ እቲ ዝሰደዶ ልኡኽ ከም ዝሓበሮ ገሊጹ ኣሎ። ብጀካ እዚ መንግስቲ ኢትዮጵያ ነቲ ፍጻመ ብዝምልከት ክሳብ ሕጂ ጸብጻብ ወይ መርማሪ ሓበሬታ ናብቲ ባንኪ ከም ዘየቕረበ እውን እቲ ፕሬዚደንት ኣፍሊጡ። መንግስቲ ኢትዮጵያ ነዚ ዘይምግባሩ ነቲ ባንኪ ዘተሓሳስብ ጉዳይ ምዃኑ እውን ጠቒሱ ኣሎ። እቲ ፕሬዚደንት ኣብ ወርሒ ጥቅምቲ ኣብ ልዕሊ ሰራሕተኛታት ባንኪ ልምዓት ኣፍሪቃ ዘጋጠመ ፍጻመ፣ ብፍላይ ኣብቶም ኣብ ቤት ጽሕፈት ኢትዮጵያ ዘለዉ ዓብዪ ጭንቀት እናፈጠረ ይቕጽል ኣሎ። እቲ ፍጻመ ንመዳርግቲ ኣካላት እቲ ባንኪ፣ ካልኦት ብዙሓት ባንክታት ልምዓት፣ ዓለም ለኻውያን ትካላት ፋይናንስ፣ ሰፊሕ ዲፕሎማስያዊ ማሕበረሰብን ካልኦት መዳርግቲ ኣካላትን ሓደጋ ፈጢሩ ኣሎ እዩ ኢሉ። በዚ ምኽንያት ድማ መንግስቲ ኢትዮጵያ ውጽኢት እቲ ምርመራን ኣብ ልዕሊ በደላት ዝፈጸሙ ዝውሰድ ስጉምትን ንህዝቢ ክሳብ ዘፍልጥ ኣብታ ሃገር ዝርከቡ ዓለም ለኻውያን ሰራሕተኛታት ካብ ኢትዮጵያ ወጺኦም ካብ ርሑቕ ስርሖም ክከታተሉ ምዃኖም እቲ መግለጺ ናይቲ ፕሬዚደንት ኣፍሊጡ ኣሎ። እቲ ባንኪ ዋላ እውን ዓለም ለኻውያን ሰራሕተኛታቱ ብህጹጽ ካብ ኢትዮጵያ እንተውጽአ፣ ኢትዮጵያውያን ሰራሕተኛታት እቲ ባንኪ ግና ኣብታ ሃገር ስርሖም ከም ዝቕጽሉ ጠቒሱ። ኣብ ኣዲስ ኣበባ ዝርከብ ቤት ጽሕፈት እቲ ባንኪ ኣብ ትሕቲ ተወካሊ ሓላፊ ከም ዝቕጽል እውን ወሲኹ ገሊጹ ኣሎ። እቲ ባንኪ ንማሕበረ ቁጠባዊ ምዕባለ ኢትዮጵያ ንምድጋፍ ቃል ከም ዝኣተወ እቲ ፕሬዚደንት ክገልጽ እንከሎ፣ ብሰንኪ እዚ ሕጂ ኣጋጢሙ ዘሎ ፍጻመ ግና ህልውን መጻእን ዝምድና ባንኪ ልምዓት ኣፍሪቃን ኢትዮጵያን ኣብ ሓደጋ ክወድቕ ይኽእል እዩ ክብል ገሊጹ። መንግስቲ ሕቡራት መንግስታት ኣሜሪካ ኣብ ዝሓለፈ ወርሒ ግንቦት ውሁድ ስትራቴጂ ሃገር ኣብ ልዕሊ ኤርትራ ብዝብል ኣርእስቲ ኣብ ናይ ኢንተርኔት ገጻቱ ፖሊሲ ኣሜሪካ ኣብ ልዕሊ ኤርትራ ዘንጸባርቕ ጽሑፍ ዘርጊሑ ዝነበረ ኮይኑ፣ እቲ ጽሑፍ ከኣ ሕጂ ደጊሙ ተመሓይሹ ተዘርጊሑ ኣብ ዘለወሉ እዋን፣ ኣሜሪካ ብመንገዲ እቲ ኣብ ኤርትራ ዝርከብ ኤምባሲኣ ምስ ኤርትራ ዘለዋ ርክባት ከተዕቢ ክትሰርሕ ምዃና እያ ገሊጻ። እቲ ተሓዲሱ ተዘርጊሑ ዘሎ ጽሑፍ ብሓላፊ ተልእኾ ኤምባሲ ኣሜሪካ ኣብ ኤርትራ ዝተዳለወ ኮይኑ፣ ኣብ ቀዳማይን ቀንዲ ገጹን ድማ ከምዚ እዩ ዝብል። ስምምዕ ምቁራጽ ተጻብኦታት ሕዳር 2022 ኣብ ሰሜን ኢትዮጵያ ን2 ዓመት ዝጸንሐ ግጭት መዛዘሚ ብምግባር፣ ሰራዊት ኤርትራ ካብ ክልል ትግራይ ንምስሓብ ኣቀላጢፉ እዩ። መስርሕ ሰላምን ኤርትራ ወተሃደራዊ ህላወ ኣብ ምጉዳላን ኣብ ቀርኒ ኣፍሪቃ ሰላምን ምዕባለን ሓዊሱ ምስ ኤርትራ ዘሎ ክልተኣዊ ዝምድና ዳግማይ ናብ ዝያዳ ኣፍራዪ ደረጃ ንምውሳድ ዕድል ዝፈጥር እዩ። ኤምባሲ ሕቡራት መንግስታት ኣሜሪካ ኣብ ኤርትራ ኣስመራ ነዚ ኣወንታዊ ለውጢ ከም መሰረት ገይሩ ኣብ መንጎ ህዝቢ ኣሜሪካን ኣፍሪቃን ኤርትራን ዘሎ ምርድዳእ ንምዕባይ ይጽዕር ኣሎ። ኤርትራ ናብ በይነ መንግስታዊ በዓል መዚ ልምዓት ወይ ኢጋድ ምምላሳ እውን ኣብ መንጎ ኤርትራን ጎረባብታን ዞባውያን ውዳበታትን ዘሎ ሃናጽን ኣወንታውን ዝምድናታት ንምትብባዕ ዕድል ዝፈጥር እዩ። ከምኡ እውን ኣብ ዘላቒ በቲ ዞባ ዝምራሕ መፍትሒታት ትኹረት ምግባር ጉዳያት ቀርኒ ኣፍሪቃ ንምፍታሕን ንምድንፋዕን ዕድል ዝፈጥር እዩ ድሕሪ ምባል፣ ኤምባሲ ሕቡራት መንግስታት ኣሜሪካ ኣብ ኣስመራ ነዚ ከምዚ ዝኣመሰለ ተበግሶታት ዴሞክራስን ሰናይ መንግስትን ንምድንፋዕ ክጥቀመሉ እዩ ዝብል። ኣብዚ ብሓላፊ ተልእኾ ኤምባሲ ሕቡራት መንግስታት ኣሜሪካ ኣብ ኣስመራ ተዳልዩ ዘሎ ጽሑፍ ናይ ኤርትራ ናይ ርእሰ ምርኮሳ ፖሊሲ ክጥቀስ እንከሎ፣ ኣሜሪካ ከኣ ኤርትራ ደጊማ ናብ ኢጋድ ምምላሳ ኣወንታዊ ተበግሶ ገይራ ከም እትርእዮ ተገሊጹ ኣሎ። ኣብዚ ጽሑፍ ተገሊጹ ከም ዘሎ፣ ኣሜሪካ ኣብ ልዕሊ ገለ ሰበ ስልጣን ኤርትራ ኣንቢራቶ ዘላ እገዳ ኣብ ቦትኡ ከም ዘሎ ድሕሪ ምግላጽ፣ ናይ ኤርትራ ናይ ርእሰ ምርኮሳ ፖሊሲ ዝድነቕ ዋላ እውን እንተኾነ፣ ልዑል ዋጋ ዝሓትት እዩ ድሕሪ ምባል፣ እቲ ዋጋ ድማ ተነጽሎ ምዃኑ ኣብዚ ጽሑፍ ተገሊጹ ኣሎ። እቲ ጽሑፍ ቀጺሉ፣ እንተኾነ ግን ኤርትራ ኣብ 2023 ናብ ዞባዊ መሪሕነት ምብጻሕ ምጅማራን ናብ ኢጋድ ምጽንባራን ዕድላት ዝፈጥር እዩ ብምባል ተገሊጹ ዘሎ ኮይኑ፣ ኤምባሲ ኣሜሪካ ኣብ ኤርትራ ከኣ ከም ቀዳምነታት ገይሩ ዝሰርሓሉ፣ ኤርትራ ንጡፍን ሃናጽን ኣባል ማሕበረሰብ ዓለም ክትከውን ምትብባዕን ቀጻሊ ምስ ጎረባብቲ ሃገራት ከምኡ እውን ኣብ ውሽጢ እቲ ዞባ ዝተመሓየሸ ዝምድናታት ክህልዋ ምስራሕ ምዃኑ ገሊጹ። መንግስቲ ኢትዮጵያ ሕጂ እውን ኣብ ልዕሊ ኤርትራውያን ጀሚርዎ ዘሎ ግፋን ማእሰርትን ኣብ ዝቕጽለሉ ዘሎ ግዜ፣ ብሕጋዊ መንገዲ ብነፈርቲ ናብታ ሃገር ዝኣተዉ ኤርትራውያን እውን ይጽንብር ምህላዉ ተገሊጹ። ኣብ ዝሓለፈ ቀረባ መዓልታት ብርክት ዝበሉ ኤርትራውያን ኣብ ኣዲስ ኣበባ ብኣባላት ጸጥታ ኣብ ትሕቲ ቀይዲ ኣትዮም ከም ዝተወስዱ ተገሊጹ ዝነበረ ኮይኑ፣ ካብ መንጎቶም ኣብ ትሕቲ ቀይዲ ኣትዮም ዘለዉ ድማ ሕጋዊ ናይ ስደተኛታት ወረቓቕቲ ዘለዎም፣ ከምኡውን ብሕጋዊ መልክዕ ብነፋሪት ናብታ ሃገር ዝኣተዉ ኤርትራውያን ከም ዝርከብዎም እውን ተገሊጹ። እዚ ሕጂ ብተደጋጋሚ ዝረአ ዘሎ ምግፋፍ ኤርትራውያን ኣብ ኣዲስ ኣበባ ኣብ ማሕበራዊ ገጻት ኢንተርኔት ኤርትራውያን ኣዘራራቢ ዛዕባ ኮይኑሉ ኣብ ዘሎ እዋን፣ ነቲ ጉዳይ ኣመልኪቱ መንግስቲ ኢትዮጵያ ይኹን ኤርትራ ወግዓዊ መግለጺ ኣይሃቡልን ኣለዉ። ኣብዚ ንሳልሳይ ሰሙኑ ቀጺሉ ዘሎ ግፋ፣ መንበሪ ፍቓድ ዘለዎምን ዘይብሎምን ኣማኢት ኤርትራውያን ተኣሲሮም ከም ዘለዉ እዩ ዝግለጽ። ፈረንሳ ምስቶም ኣብ ኒጀር ዕልዋ መንግስቲ ዝፈጸሙ ወተሃደራውያን መራሕቲ ዘይምስምማዓ ድሕሪ ምግፍሑ፣ እቲ ኣብታ ሃገር ዝርከብ ኤምባሲኣ ንዘይተወሰነ እዋን ክትዓጽዎ ወሲና ከም ዘላ ተገሊጹ። እቲ ኤምባሲ ኣብ ዘውጽኦ መግለጺ፣ ወተሃደራዊ መንግስቲ ኒጀር ብዝገበሮ እገዳታት፣ እቲ ኤምባሲ ንቡር ስርሑ ክሰርሕ ከም ዘይከኣለን ተልእኾኡ ክፍጽም ከም ዘይከኣለን እዩ ዝገልጽ። ሰራሕተኛታት እቲ ኤምባሲ ዝነበሩ ተወለድቲ ናይታ ሃገር ከኣ ካብ ስርሖም ከም ዝተባረሩ እቲ ኣብታ ሃገር ዝነበረ ኣምባሳደር ገሊጹ ኣሎ። እዚ ዝኾነሉ ዘሎ ከኣ፣ እቶም ኣብታ ሃገር ተሪፎም ዘለዉ ሰራዊት ፈረንሳ ብወተሃደራውያን መራሕቲ ናይታ ሃገር ካብታ ሃገር ክወጹ ትእዛዝ ተዋሂብዎም ኣብ ዘለወሉ እዋን እዩ። ኣብ ዝሓለፈ ወርሒ ሓምለ ሰራዊት ኒጀር ንፕሬዚደንት መሓመድ ባዙም ካብ ስልጣኑ ካብ ዘውረዶ ንደሓር ዝምድና ኒጀርን ፈረንሳን እንዳዛሕተለ እዩ መጺኡ። ፈረንሳ ኣብ መጀመርታ ኤምባሲኣ ከም ዘይትዓጹን ኣምባሳደራ ከም ዘይተውጽእን ገሊጻ እኳ እንተነበረት፣ ኣብ ዝሓለፈ ወርሒ መስከረም ግና ኣብታ ሃገር ዝነበረ ኣምባሳደራን ሓያሎ ፈረንሳውያን ሰራሕተኛታት እቲ ኤምባስን ካብታ ሃገር ከም ዝወጹ ተገይሩ እዩ። ሕጂ ከኣ ፈረንሳ ነቲ ኣብ ኒጀር ዝጸንሐ ኤምባሲኣ ንዘይተወሰነ እዋን ክትዓጽዎ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።